ሰላም ሰላም ክቡራት ተኸታተልትና፣ ኣብ ርሑቕን ኣብ ቀረባን ዘለኹም፣ ኣብ ዘለኹሞ ሰላምን ጥዕናን እንዳተመነና፣ እዚ ነካይዶ ዘለና ውድድር ናይ ምውሳእ እዩ። መቸም ትዓግቡ ክትህልዉ ምሉእ ተስፋ ኣለና። ሕጂ እውን ኣብ ሳልሳይ ዙር በጺሕና ኣለና። ሳልሳይ ዙር ካብቲ ኣቐዲምና ንገብሮ ዝነበርና ቁሩብ ፍልይ ዘብሎ፣ ኣቐዲምና መባእታዊ ዝኾነ ንእሽተይ ኮርስ ብምሃብ፣ ፕራክቲካል ድማ ልምምድ እንዳገበርና ኢና ቀኒና። ብግሩፕ ኣርባዕተ ኢና ተፈሊና፣ ነናትና ግሩፕ ሒዝና ፕራክቲካል ኣብ ምእላይ ኢና ጸኒሕና። እቲ ውድድር ምናልባሽ ኪንዮ ውድድር ሓሊፉ ዝያዳ ምርኢት ዝመስል ክኸውን ትምሰጥሉ ተስፋ ንገብር። ስለዚ ሸር፣ ላይክ፣ ሳብስክራይብ ብምግባር ከኣ ነዚ መደብ እዚ ከተተባብዕዎ ደጊምና ደጋጊምና ንምሕጸን። ምኽንያቱ ንሕና መጀመርታና እዩ። ብድሕሪኡ ዝቕጽሉ ንዓና ዝቕበሉና ከምኡ እውን ተወዳደርቲ ክመጹ ስለ ንደሊ፣ ነዚ ዓውዲ እዚ እውን ኣፍ ደገ ስኢኖም ዘለዉ ኣፍ ደገ ክኾኖም ናብቲ ኢንዱስትሪ ንክሕወሱ ብሞራል ክትድግፍዎም፣ ብሞራል ክትድግፉና ደጊምና ደጋጊምና ሸር፣ ላይክ፣ ሳብስክራይብ ብምግባር ከተተባብዑና እንዳተማሕጸና ሰናይ ምክትታል ይግበረልኩም። ንተወዳደርቲ እውን ከምኡ ናይ ግጥሚ ሞኖሎግ ውድድር እዩ ዘለዎም። መቸም ጽቡቕ ዝኾነ ምርኢት ከርእዩና ተስፋ ንገብር። ንስኹምን ክትዘናግዑ በዓል ሙሉእ ተስፋ እየ። ስለዚ ብቐጥታ ናብቲ ውድድር ክንከይድ እንተ ደኣ ኮይና፣ ሰለስተ ዳያኑ ከም ቀደሞም ኣብ ስቴጅ ክድይቡ እዮም። እቲ ሓደ ግን ነቶም ጉሩቡ ሒዙ ክመጽእ ከሎ ርእይቶ ኣስተያየት ተዘይኮይኑ ኣብቲ ውሳነ የለን። እቶም ድሕሪ መጋረጃ ዘለዉ ኸኣ ከምቲ ኣቐዲምና ዝገበርናዮ ኣብ ካልኣይ ዙር ነጥቢ ክሕዙ እዮም። ናቶም 20 ፐርሰንት፣ ናይ ዳያኑ 80 ፐርሰንት ብምድማር ድማ ናይ መጨረሻ ውሳነ ክንህብ ኢና። እዚ ውድድር እዚ፣ እዚ ሳልሳይ ውድድር እዚ ናብ ራብዓይን ናይ መጨረሻን ዘሰጋግረና ኮይኑ፣ 29 ጠቕላላ ተወዳደርቲ ኣለዉ። 11 ካብኦም ደቂ ኣንስትዮ እየን፣ ዝተረፉ 18 ድማ ደቂ ተባዕትዮ እዮም። ካብዚኦም 10 ብሉጻት ንምምማይ እዩ። ካብዞም 18 ካብ ደቂ ኣንስትዮ ድማ ሓሙሽተ ብሉጻት ፈሊና ንምውጻእ እዩ እቲ ውድድር ዘሎ። እዞም 15 ናብቲ ኢንዱስትሪ ብቐጥታ ናይ መድረኽ ድራማ ዝሰርሕሉ፣ ብድሕሪኡ እቲ ናይ ፋይናል ድማ 10 ወዳትን ሓሙሽተ ኣዋልድን ውድድር ብምግባር ቀዳማይ፣ ካልኣይ፣ ሳልሳይ ናይ ገንዘብ ሽልማት ዘለዎ እዩ ክኸውን። ስለዚ ደጊምና ደጋጊምና ሰናይ ምክትታል ክኾነልኩም እንዳተመነና፣ ሸር፣ ላይክ፣ ሳብስክራይብ ብምግባር ድማ ኣብ ጎንና ክትኮኑ ተስፋና እዩ። ሰናይ ምክትታል። ድላዋት ከመይ ነይሩ? ልምምድ ከመይ ነይሩ? ኣብ ልምምድ ዝነበረ ተሳትፎ ከመይ ይመስል ነይሩ? ንእሽተይ መብርሂ ሃብና እሞ ቀጥታ ሽዑ ናብቲ ምርኢት ክንከይድ። ሕራይ፣ ልምምድ ብጣዕሚ ጽቡቕ ነይሩ፣ ሓቀይ ዶ? ብጣዕሚ ጽቡቕ። ኣጋጣሚ ኮይኑ ዲሲፕሊን ዘይብሉ የብለይ። ኩሎም ኣዝዮም እዮም ድግደሱ። ሒዝናዮ መጺና ዘለና ኸኣ ግጥሚ ኮይኑስ ሞኖሎግ ብድራማዊ መልክዕ እዮም ክቐርብዎ። ከምዚ ትርእይዎም ዘለኹም ከካራክተሮም ጽቡቕ ገይሮም ሒዞም። እታ ሓንቲ እቶም ኣወዳት ሒዞማ ዘለዉ ርግበ እያ ትብል። ናታ ገጣማይ ፋኑስ ይበሃል፣ ናይ ብርዒ ገጣማይ እዩ። ናይ ኣዋልድ ከኣ ወየ እያ። ብርሃነ ኪዳነ ጨለ በሃል ናይዚኣ ገጣሚና ከኣ። ጽቡቕ ዝኾነ ምርኢት ከነርእየኩም ኣነ በዓልቲ ሙሉእ ተስፋ እየ። ጽቡቕ ዕድል። ሰናይ በል። ርግበ፣ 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 ኣንቲ ርግበ፣ ኣይትረብሽኒ እንዶ እንዳበልኪ ጸሓይ ከይዓረበ። ኣብዛ ምድሪ እናሃለና ጻሕቲርና እንዕንገል፣ ስለምንታይ ደኣ ኣብ ሰማይ ክንሽምገል? ምድራውያን ምዃንናስ ተቐበልዮ እምበር። ርግበ በዓልቲ መንገብገብ፣ ሕልምኺ እኮ ስኢነሉ ገደብ። ወዮ ገነት ዶ ብቐሊሉ ትርከብ? ክንጽልዮ እባ እቲ ህልው መዝገብ። እንታይ ደኣ ቀቅድመይ ትሓልፊ፣ ካበይ ኣብቂልክዮ ሰማያዊ ክንፊ? ክትፈላልየኒ ካብ መሬት ካብ ዕርፊ። እሞ ኣነስ ኣበየ እስኺ ትሰነፊ? ኣሎ እንተኾይኑስ ኣብ ገነት ዕረፊ። ቅድሚ ዝኣገረ ግን ክብለኪ ደልየ ነይረ። ሕማቕ ሓሳብ ከይወደ ትግባረ፣ ሽርኽ ምርኽ ርእሲ ከይሰበረ፣ ብዱላትኪ ከይበልክዮም ይቕረ እናበልኩ ሓሲበ ክወራዘ፣ ግን ከኣ እንታይ እሞ ሒዘ? እወ ርግበ፣ እንታይ እሞ ሒዘ? ርግበ፣ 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 ኪዳንና ካብ ምድሪ ሰማይ መን ሰቐሎ? ሕልሚ እምበር ኣብዚሕኪ ክንፊ ዝበቖሎ። ኣንቲ ንዕባ ሎምስ ኪዳን ምድሪ ነጽንዕ ክሳዕታ ዘለና ክንመንሕ ክንመንዕ ሰባት ኢና ንሕና ክንፈቱ ክንጸልእ። ካብ መሬት ሓሊፉ ኣለና ድዩ ካልእ? ርግበ፣ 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 እንታይ ደኣ ወሪዱኪ? ኣብዚሕኪ በርገድገድ ሰማያት ተሰቒልክስ ከቢድኪ ምውራድ። ሃየ ደኣ ንዒ ዝዘራእናዮስ ንዕጸድ። ሰማያ ሰማያት ገዲፍና ኣብ መሬት ንፈረድ። ወይለኪ፣ ወይለኪ። እቲ መንደቕ ኣሚንና ብሕቡእ እንፍጽሞ ጸልማት ሰቲርና ኣስተሪሕና እንርዕሞ ሓንሳእ እኮ ከይከውን እንደጋግሞ፣ እንደጋግሞ። ካባና ሓሊፉ ደኣ መን ይሽከሞ? እናተጠማመትና ንውቁዶም ውቁዳታት ጎዳጉዲ ኩዒትና ንቐብሮም ፈንጂታት ከምዚ ኣለናሎም እልልታ ካብ ኣውያት ዓወት ይጽምበለናን ብሓበነ ንያት። እንታይ ደኣ ሕጂ ኣብዚሕኪ ምኽንያት? ገሃነም ጸሊእኽስ መንግስተ ሰማያት። እቲ ዝገሄርክኸ ዝመጾ ድዩ ዝቕበል? ዝሩእ ረጋጊጽናስ ኣብ ሕቕፍኡ ንጽለል። ኣነን ንስኽን ደኣ እሞ ዘይብልና ከንስና ንመስል ርኹባት ጸብሊልና ንረኣይ ልዕሊ ሰባት። ምኩሓት ከኣ እምበር፣ ምኩሓት ከኣ እምበር ኣብ ሽርሕን ውዲትን ንሓብር። ኦይ፣ ኦይ፣ ርግበ። ኦይ፣ ኣይጠዓኽን ርግበ፣ ክፋንወኪ ዶ ናተይ ሂበ? ወዮ ካብ እዝጊ ይፈልጥ፣ ከረውረው ይሰልጥ፣ ማይ ውዑይ ክዕውና ቆርበት ሰብ ክንመልጥ። እንታይ ደኣ መጸ? እንታይ ደኣ መጸ? ህይወትኪ ዘለውጥ፣ እቲ ድገሚ ዘለኺ እዝግሄር ይፈልጥ፣ ምድርኺ ራሕሪሕኽስ ኣብ ገነት ሰቐጥቀጥ። እሞ ኣነስ ተሪፈ ኣብ ምድሪ ህልዋት፣ እናሰማዕክዎም እንብኽያት ኣውያት፣ እቶም ብሰንክና ኣዒንቶም ዝነቆሩ፣ ተመንሽሮም ከይኣክል ድማ ዝዓወሩ። ንሕና፣ ንሕና ዘጽደፍናዮም ዝተሰባበሩ። ክኸዶም እየ ጠኒነ፣ ክቐትሉ ክምሕሩ። ግዳስ ክሓተኪ ሓንሳእ ንሓዋሩ፣ እዚ ነገር ገነት ከመይ እዩ ነገሩ? ወዮም ብዱላትኪ ኣብ ስቓይ ይነብሩ። እስኺ ግና፣ እስኺ ግና ኣብ ገነት ኣብ ዝፋን ወንበሩ። ዝኾነ ኮይኑ ርግበ፣ ሰንኪ ድንቁርናይ ኣይክእሎን ነቢበ። ሰንኪ ትህኪተይ እውን ኣይክእሎን ስዒበ። እንተ ሰብ ከማይ ግን፣ እንተ ሰብ ከማይ ግን ኣብ ርእሰይ ከይድይብ ኣየፍቅደሉን ኮቶ። ሊቕ ይኹን ይሸይብ፣ ሊቕ ይኹን ይሸይብ። ነገር፣ ነገር እመን፣ እመን። ደጊም ደጊም ንዓኺ ይኹን። ወሳስኹሉ እምበር፣ ወሳስኹሉ። በሊ፣ ኣሜን፣ ኣሜን። ነገር ንስሃ ልቢ እንተነጺሓ፣ እንተ እቱ እንተኾይና ባብ ገነት ፈቲሓ። ሕደግኒ፣ ሕደግኒ። ሕደግኒ፣ እዛ ምድሪ ንበይነይ ክትጸንሓ። ኣብ መቓብር ክውድእ ገነት ከይርሳዕ፣ ገነት ከይርሳዕ። ርግበ፣ ርግበ፣ ወይለይ፣ ሰማይ ሰማያዊ ከምዚ ድዩ ወጅሃቱ? ንስሓን ንዛዜን ሰኒቐስ መጽየ፣ መጽየ ኣለኹ ስየለይ ክኣቱ። ኣይናትካን እያ ገነትካ ደኣ። ቢሉ ፈራዲ ዳኒኒ። ግን ድማ የለኽን ኣብቲ ዝበልክኒ። እሞ ኸኣ ተጓኒኒ። ኣብዚ ደይኮንክን ኢልክኒ ናይ ዘለኣለም ቦታ። ኢልክኒ ምሽ ብትምክሕቲ። ኣየፍራሕኽንን ዶ? ርእሰይ እንዳምሰልኪ ከም ናይ በይነይ ሕዛእቲ። እሞ ኣነ ደኣ እታ ሓጢኣት ነብሰይ ሓዲገያ መጽየ እንድየ ስዒበኪ። ጸጋም እንዳምራሕኩስ ኣይፋል የማን ደኣ ብል ምስ በሉኒ ሃረር ኢለ ክረኽበኪ። ግዳ ቅብጽ ኢለ ርግበይ ጸጋም ግዳ ኣቢልኪ። ወይ ርግበ፣ ርግበ መናብርቲ ምድሪ፣ ርግበ መተሓጢቲ፣ ሰማይ ደሃልይዋ ካልኣይቲ ሳልሰይቲ። እምበር ኣነስ ጠበሽ ኢለ ገት ፍርህ ኢለ ነይረ እሞ ባብ ገነት ከይዕገት። ሰተት ኢለስ ድርግም ምንዳይኪ ወፊረ። ግዳ የለኽን፣ የለኽን ክንዲ ክንዳኺ ሓፊረ። እወ፣ ክንዳኺ ሓፊረ። ብጣዕሚ ጽቡቕ ምርኢት። ብሓፈሻ ኣርባዕቴኹም ክርእዮ ከለኹ ናይ ኣርባዕቴኹም ደስ ዘብል ምርኢት። ብዘይ ቀልዓለም ጽቡቕ እዩ። እቲ ትሕዝቶ ናይቲ ግጥምኹም ብዝግባእ ተረዲእኩሞ፣ እቲ ዛንታ ኣብ ውሽጥኹም ውሒጥኩሞ፣ እቲ ገጸ ባህሪ ተላቢስኩሞ ምህላውኩም ናይ ብሓቂ ኣቀራርባኹም ምስክርነት እዩ ኣርእዩና እዩ። ብዝኾነ ኣብተን ንኣሽቱ ንኣሽቱ ርእይቶታት ንዓይ ዝረኣያኒ ክኣቱ ግን ኣብ ቀዳማይ ዝነበረ ቁሩብ እቲ ናይ ቴምፖ፣ እቲ ናይ ሪትም፣ እቲ ናይ ቶን ገለ ነገራት ጉድል ኢሉ ተራእዩኒ። ኣበይ ተዕርፍ፣ ኣበይ ትቕጽል፣ እቲ መድረኽ ከመይ ትቆጻጸሮ፣ እቲ ዓውታን ለጠቕታን ናይ ድምጽኻ ብዝግባእ ኣይተጠቐምካሉን ኮይኑ ይስምዓኒ። ግን እቲ ኣቀራርባ ጽቡቕ ኣብ ቦትኡ እዩ። ኣብቲ ጽቡቕ እየ ዝዛረብ ዘለኹ ሕጂ። ናይቲ ካልኣይ ዋላ እኳ ነቲ ቫይብሬት ናይ ድምጺ ቫራይቲ ዘለዎ፣ ለውጢ ዘለዎ ጌርካ እንተቕረብካዮ፣ ኣብ ገለ እቶም ትሕዝቶታት ናይቶም ቃላት ዋላ ኣይተረዳእካዮምን። ቃላት እንተዘይሒዝካ፣ እቲ ቃላት እዩ ነቲ ዛንታ ዘዘንትዎ። እስኻ ድማ ህይወት ተልብሶ ነቲ ዛንታ። ሕጂ እቶም ንቕውዶም ቅውዶታት ዝብል ኣብቲ ግጥሚ ኣሎ። ንውቅዶም ውቅዶታት ትብሎም ኔርካ። ውቅዶ ሕጂ እንታይ እዩ ተተባሂልካ ትርጉም የብሉን። ኣብ ትግርኛ ውቅዶ ዝብል ቃል የብልናን መስለኒ ደእኻ። ሕጂ ንቅውዶም ቅውዶታት ናይ ቃላት ጌጋ፣ እቲ ቃላት ካሲ ኣይፈለጥካዮ እንድሕር ሃሊኻስ፣ እንታይ ኢኻ ደኣ እሞ ተዘንትወልና ዘለኻ? ሓንቲ ቃል ንሙሉእ ሒዝካዮ ዘለኻ እቲ ቨርስታት ብምሉኡ ተንዛዛ ከተፍርሰልካ ትኽእል እያ። እቲ ኣዘያይማ ድማ ናይቲ ግጥሚ ሲ ግጥሚ ምዃኑ ዝተረፎ ናቱ ርእሱ ዝኸኣለ ዜማ ኣለዎ። ቫራይቲ ድማ ለውጢ ካብ ሓደ ነግሒ ናብቲ ሓደ ነግሒ እቲ ናዕታታት እቲ ረምታ ኣብኡ ዘሎ ብዝግባእ፣ ብፍላጥ ዘይፍላጥ ገሊኡ ተረዲእካዮ ኣለኻ። ገሊኡ ድማ ትስሕቶ ኢኻ። ግን፣ ኣብ ከምሳት ቁሩብ ጌጋታት ዝረኣኹ መሲሉኒ። ናይ ሳልሳይ ኣቕራቢ ዝነበረ ድማ፣ ብጣዕሚ ጽቡቕ ኤክስፕሬሽንካ፣ እቲ ኣቃውማኻ ብሓፈሻ ሲ እቲ ጽቡቕካ ኣጸቢቑ እዩ ዓብዪ። ብጣዕሚ ብዙሕ ብዘይ ቀልዓለም ብጣዕሚ። ኣብ ምንታይ ግን ኣብ ገለ ሕጂ ንኣብነት ኣብቲ ራብዓይ ኣቕራቢ ብዝግባእ፣ ተረዲኡ ዝገልጾም ዝነበረ ወዮ ካብ እዝጊ ይፈልጥ ካብ ረዊ ይሰልጥ ገለ ዝብላ፣ ሓንቲ ነገር ነይራትካ። ወዮ ካብ እዝጊ ይፈልጥ ከረሮ ይሰልጥ ታሲ ከም ዝብልዎ እንድያ ነታ ዝብልዋ ሲ ምስላ ምሽ ከምዝን ከምዝን ክብሉና ከለውስ ናቱ ርእሱ ዝኸኣለ፣ ቶን ኣለዎ፣ ምሽ ናቱ ዝኸኣለ ርእሱ ዝኸኣለ ሕብሪ፣ ናይ ኣዳምጻ እውን ኣለዎ። ስለዚ ኣብ ኣቑርብ ትለይ ሸፈፍ ኢልካ ብሓንሳብ ወይ ካብ ደሊካ ሕልፍ ኢልካ ብሓንሳብ ኣብኡ ከለኻ። ስለዚ እሱታት፣ ግሪፍና ማለት እዩ። ናይ ጥቕሲ ምልክት እንከለዎ እቲ ግጥሚስ ብዝግባእ ኣይተረዳእካዮን መስለኒ። ናይ ኩልኹም ብጥቕሉል ግን ራብዓይ ኣቕራቢ ኣባኻ ዘረባ ስለ ዘይብለይ ብዘይ ቀልዓለም ኣብ ኩሉ ነገርካ ጽቡቕ ስለ ዝነበረ ማለት እዩ። ብሓፈሻ ኣርባዕቴኹም ግን ጽቡቕ፣ ብሓቂ ጽቡቕ ተረዲእኩሞ እቲ ግጥምስ ኣንቢብኩሞስ ውሒጥኩሞስ ብዝግባእ ከኣ ከተቕርብዎ ከኣኒ ፈቲንኩም ኢኹም። ስለዚ፣ የቐንየልና፣ ጽቡቕ ኣቕሪብኩም ኢኹም። ኣብ ርእሲ እቲ ጽባቐ እዩ ዘን ናተይ ርእይቶታት እዚአን መስላ ነይረን። እዋ፣ ማለት ነናትና ፐርስፔክቲቭ ይፈላለ እንድዩ። ዳርጋ ክሰማማዕ ጸኒሐ ምስቲ ክብሎ ጸኒሐ ሲ ኣብታ ራብዐይቲ ሽዑ ቁሩብ ተዋቂዓትኒ ኣቢበይ። ናይ ሮቢ ጠቕላላ ካብ ዝደኸመ ኮይኑ ተሰሚዕኒ ዝሓሸ ኢልካዮ ምናልባሽ ነናትና ትዕዝብቲ ኣለና እንድዩ። ኣነ ኸኣ ንዓይ ቁሩብ ድኽም ኢልካኒ፣ ይቕሬታ ደኣ በቲ ኔጋቲቭ ጀሚረ፣ እቲ ጽቡቕ ይዓቢ ማለት እዩ። ካብቲ ናይ ኩልኹም ኣተሓሕዛ ዝነበረ ለውጢ፣ ካብቲ ቀዳማይ ካልኣይ ዝነበረ ውድድር፣ እዚ ሳልሳይ ዙር ሲ በቃ ናይ ብሓቂ ኢንተርናሽናል ወይ ፕሮፌሽናል ንብሎም ተዋሳእቲ መሲልኩም ብዘይ ቀልዓለም ማለት እዩ። ብዘይ ቀልዓለም እየ ዝዛረብ ዘለኹ። ጽቡቕ ምርኢት በቃ ከምዚ ሓደ ናይ መድረኽ ተዳሊኻ ኩሉ እንትናኻ፣ ናብ መድረኽ ትመጾ ከምኡ ዓይነት ምርኢት እዩ ነይሩ በርባዕቲኹም ወገን ማለት እዩ። ውድድር ስለ ዝኾነ ግን ንሕና ከኣ እቲ ፖዚቲቭን ኔጋቲቭን ፈላሊና ስለ ንጥምቶ ነንእሽተይ ክጠቅስ ብሞኬ እንድሕር ጀሚረ ድምጽኻ ምና ትሒቱ ነይሩ። ክትጅምር ከለኻ ብዘረባኻ እንዲኻ ጀሚርካ እሞ ከኣ ታሕቲ ኮይኑ ብትሑት ጀሚርካ ደለ ምኾነ እንዳበረኽካ ክትከይድ ትጽቢት ነይርኒ ነይሩ። እቲ መጀመርታ ኣይቀጸለን ግን ድምጽኻ ኣመና እንዳተዓበጠ ተራ ኣባህላ ናይ ምውሳእ፣ ሕብሪ ዘይብሉ፣ ኣጠቓቕማ ናይ ድምጺ እንዳተጠቀምካ መጺኻ ነይርካ። ኣብዚኣ ቁሩብ ድኽመት ነይራ ኪኖቲ ዝነበረ ኤክስፕሬሽን ናትካ ማለት እዩ። ካልእ የእዳውካ ትገብረን ዝነበርካ ምንቅስቃሳት፣ ብዙሕ፣ ንምውሳእ፣ ዝያዳ ክስታይ ዝገብራ ኣይኮናን ነይረን ማለት እዩ። ከምዚ ናይ ግጥሚ ኣናብባ ናይ እንካን ሃባን ንብሎ ምሻሎ ከምኡ መሲሉ ደኣ እምበር ኣክቲንግ ቁሩብ፣ ኣይመሰለን ነይሩ። ኣብ ኣእዳውካ ዝነበረ ምንቅስቃስ ማለት እዩ። እዚአን ቶታሊ ኣጥፍኣየን፣ ኣብ ምውሳእ ክጠፍኣ እየን ዘለወን። ኣብ ረምታ ናይ ግጥሚ ከተንብብ ከለኻ ምናልባሽ ክመጽእ ይኽእል እዩ ዝኢድ። ኣብ ምውሳእ እንድሕር መጺኻ ግን ኣእዳውካ ነቲ፣ ሓሳባትካ እንዳሰነየ እዩ ክብሎ ዘለዎ። ስለዚ ናይ ገነትን ናይ ጉዳይ ርኽሰትን ናይ ንጽህናን እንዳተዛረብካ ከለኻ እዚኣ ጥራይ የእኻሊ ኣይነበረትን ማለት እዩ። ኦኬ፣ ሃብቱ ብጣዕሚ ብጽቡቕ ኢኻ ጀሚርካ። ብጽቡቕ እንዳሓዝካና ኬድካ ስምዒታትና እውን ከምኡ እንዳተናኸፍካዮ ኢኻ መጺኻ ነይርካ። ምናልባሽ ግን ምስ ተደጋገመት እንታይ ኣስተውዒለ ድምጽኻ ካብ ውሽጥኻ፣ ሙሉእ ብሙሉእ ኣይወጽእን ነይሩ። ኣብዚ ገሊኡ ይሕጸር ነይሩ። እቲ ናይ ብኽያት ልክዕ እዩ፣ ሕንቕንቕታ እንድዩ ናይ ኩላህና ነይሩ። ግን ብዝተኻእለ መጠን ንሕና ተዋሳእቲ ከምቲ ተራ ሓደ ሰብ ብግብሪ ሕንቕንቕ ክብል ከሎ እንታይ ይብል ኣሎ ኣይንጽርን እዩ። ተዋሳእቲ ግን ነዚ ኢና ብቑዓት ደብለና ማለት እዩ። እቲ ሕንቕንቕና ናህና ንጹር ብዝኾነ ክነውጽኦ ከለና እዩ። ስለዚ ኣብ ኩላትኩም እንድያ ነይራ እታ ጸገም፣ ሃብቱ ኸኣ ኣመና ትደጋገመካ ነይራ ሓንቲ ዓይነት ማለት እዩ። ካብ ውሽጥኻ፣ ምውጻእ ይውሕድ ነይሩ። እንተ እቲ ስምዒት ናይ ብኽያት ናይ ሓዘን ዝነበረ ገለ ግን ናይ ርግበ ጉዳይ ገለስ ምሻሎ ዝያዳ ኮንታክት ከም ንገብር ጌርካና ኢኻ ትጽቡቕ ማለት እየ። ዳኒ ብጣዕሚ ጽቡቕ። ብፍሉይ ካብ ኣርባዕቲኹም ዝያዳ ተለዊጡ ብብቕዓት ደረጃ ዋላ በቀራርባ ደረጃ ዝረኣኽዎ እዩ ማለት እዩ። እዚ ኸዓ እንታይ እቲ ምስጢር? ብታሕቲ ጀሚሩ እንዳበረኸ፣ እንዳበረኸ ክሳዕ መጨረሽታ ክወስደና ጸኒሑ ማለት እዩ። ምናልባት ኣብቲ ላዕሊ ኪንኡ ጽበየካ ነይረ፣ ኪንኡ ክትከይድ ናብቲ ላዕልስ በቃ ገለ ዓይነት ስምዒት ኣንጸባሪቕካ ዝያዳ ተናኺፍካና ክትወፅእ ይጽበ ነይረ። ግን ብመጠኑ ቁሩብ እታ ላዕሊ ዝነበረት ትሕት ኢላ፣ ካልእ እታ ግዳስ ክሓተክ ትብላ ዝነበርካ ናይ ሕቶ ስምዒትካ ኣይኮነትን ነይራ። ቁሩብ ልግብ ኢላ ምስቲ ክትብሎ ዝጸናሕካስ ግዳ ክሓተክ ምሽ ትብላ ጋብ ተትገብረላ ነይርካ። እታ ሕቶ እንኮላይ ተን ቃላትን ተን ስምዒትን ምተላገባና ነይረን። ተረዲኻኒ? ስለዘይፈላለኻየን ግዳ ክሓተክ ግን ምስ ተራ ነገር ኢና ሰሚዕናያ። እታ ስምዒት ብዝግባእ ኣይተንጸባረቐትን፣ ለጊባ ማለት እዩ። ብሓፈሻ ግን ብጣዕሚ ጽቡቕ ምርኢት እዩ ነይሩ ብኣኻ ወገን ማለት እዩ። ሮቢ፣ ሓቂ ትሓይሽ፣ ደኺምኒ ብናተይ ኣጠማምታ፣ ትሒቱ፣ ብጣዕሚ ብትሑት ጀሚርካ፣ ኣጀማምራኻ ትሒቱ፣ ንጹርነት እውን ውሒድዎ ናይ ቃላትካ፣ ንጻረ እንዳወሓደ መጺኡ፣ ኣብ ገሊኡ ኣክንዲ እንዳነጸረ ዝኸይድ መሊሱ እንዳተዓበጠ መጺኡ። ኣብ ገሊኡ ኸዓ ምስ ከድካ ኸዓ ከምዚ ቀይርካስ ካብ ውሽጥኻ ክትብሎ ከምዚ ተራ ዘረባ ጌርካ ክትብሎ ፈቲንካስ ኣዋሳስኣኻ ግን ንባብ ዓይነት መሲልኒ። ኣብ መጨረሻ እውን ክትዓጽዋ ከለኻ ናይ ምዕጻው ስምዒት ኣይተንጸባረቐታን። እታ ናይ ምውዳእ ስምዒትሲ እንዳበልካያ፣ ከም ዝዓጸኻያ ብስምዒት እንዳረዳእኻና ኣይኮንካን ወጺኻ። ሃንደበት ኢኻ እታ ቃል ድርብያ ኣቢልካያ፣ ሞሊቕካ ከድካ። ስለዚ ቁሩብ ድኽም ኢልኒ ነይሩ። ሓፈሻዊ ናተይ ርእይቶ እዚ እዩ። ብዓብዩ ግን ብጣዕሚ ደስ ኢልኒ። ኦዲየንስ እውን ስለ ዝረኣዩና፣ ስለ ዝረኣዩኹም ጽቡቕ ምርኢት ምዃኑ መቸም ደጠራጥር የብሉን። እዘን ጌጋታት ከኣ ከም ደያኑ እውን ክንመምየን ስለ ዘለና እየ ነጊረኩም። ብሓፈሻ ድሓን ውጽኢት ድሒርና ክንሪኦ ኢና። ኣቦ ርእይቶ እንድሕር ኣሎ ናብ ኣቦ ክሕልፈኩም። ሕራይ፣ ብሮቢ ክጅምር እየ ኣነ ኸዓ። ጽቡቕ። ናብዚ ክኸይድ። እሺ። ሮቢ፣ ኣብቲ ዝገበርካዮ ናይ መድረኽ ምቁጽጻር ኣዝዩ ጽቡቕ። ብጣዕሚ። እቲ ናይ መድረኽ ምቁጽጻር ዝበሃል ምስ ድምጽኻ፣ ምስ ትሒት ትንቀሳቐሶ ነበርካ ገለ ንዓይ ደስ ኢሉኒ። ካብቲ ናቶም ዝተራእየኒ ነገር ማለት እዩ። እቲ ድኽመት እኒና ክንዛረብ ዘለና ሕጂ፣ እተን ጽቡቕ ነገራት ኣብ ቦትአን ኮይነን፣ እተን ድኽመት ክንብለን ንኽእል ተራ ዘረባን ከምቲ ሕብሪ ናይ ተዋሳኣይ፣ ሕብሪ ናይ ድራማ ከምስሎ ዝኽእል ኣበሃህላ ቁሩብ ጎዲሉ። እንጂ ኣብ ገሊኡ ከምዚ ኤግዛጀሬት ከይንውስኽ ካብ ተዋስኦ ንላዕሊ ከይከይድ፣ ተዋስኦ ክመስል የብሉን ንብል ኢና ኣብ ሓደ ናይ ፊልም ኢንዳስትሪ ወይ ናይ መድረኽ ናይ ዝኾነ ነገር። ሕጂ፣ ዝተጋነነ ምሽ ተራ ነገር እንድሕር ኣምሲልካዮ እውን ካብቲ ተዋስኦ እውን ውፅእ ክብለካ ስለ ዝኽእል፣ ኣብተን ኣበሃህላ ክብን ነጠቕታን ክትገብረን ዝነበርካ ኣብኡ ቁሩብ ክትፃወት ነይርካ። ኣብታ ንሓንቲ ነገር ክትውዳእ እንከለኻ ኣብታ ካልኣይቲ ትፈልዮ ነበርካ ፍልልያት፣ ድኽመታት ትፍጠር ነይሩ። ስለዚ፣ ሓደ ዓይነት ብዘይምኻዱ እቲ ብልጫ ጽቡቕ ነገር እዩ። ዋላ ንዓና እውን ከምዚ ንኽንብል፣ ባይታ ከጣጥሐልና ክእል እዩ ንዓና ኣብቲ ምምማይ ማለት እዩ። ብሓፈሻ ኣብቲ ናይ ምንቅስቓስ ትገብሮ ነበርካ ኣዝዩ ንዓይ ደስ ኢልኒ። ዋላ እቲ ህድእ ኢልካ ብህድኣት ቴምቦ ቀይርካ ተንቀሳቒስካ ናብ ሓደ ቦታ ተርእየና ነበርካ። ንሱ ብጣዕሚ ጽባቐ ነይርዎ። እቲ ኣብ ናይ ተዋስኦ ነገር፣ እታ ግጥምስ ብኸመይ መንገዲ ናይ ተዋስኦ ሕብሪ ኣብ ጎረሮና ንጻወቶ ነገራት ኣብአን ድኽመት ነይረናኻ ማለት እዩ ብሓፈሻ። ዳኒ፣ ናይ ሞኖሎግ ስትራክቸር ሒዝካ መጺኻና። እሱ እቲ ናይ ሞኖሎግ ስትራክቸር፣ ምድግጋም ከይኮነና፣ ኣብቲ ክብታ ትድይቦ ነበርካ፣ ድምፅኻ ካብ ውሽጥኻ ወፂእ ስለ ዝነበረ፣ ዝያዳ እተን ነግሒ ይውሕዳ ነይረን። ክልተ ኣብ ሓንቲ ማይ ቤት ኣርባዕተ ነግሒ እንድሕር ኣለዋስ፣ እተን ክልተ እንድሕር ወፂኻ፣ እተን ክልተ ትወርድ ነይርካ። ንሰን ብኣርባዕቲአን ወፂኻ ኣልቶ ደይብካ እንተትፃወት፣ ንምንታይ ኢና ንሕና ንሱ ንመርፆ? እቲ ንላዕሊ ንድይቦ ኩሉ ግዜ ኣብኡ ኣሎ ናይ ገጽ ምቅያራት፣ እቲ ቦዲ ኤክስፕሬሽን ክንቀሳቐስ እንከሎ ኣብኡ እዩ ዝያዳ ክንጸባረቕ ድኽእል። እቲ ብሕሽኹታ ዝኸይድ ድምፂ ዝያዳ ዝኾነ ተራ ሰብ ክፍትኖ ይኽእል እዩ። እዚ ኣብኣ ዝያዳ ምትዕራይ የድልየካ። ብሓፈሻ ግን እቲ ኣቀራርባኻ ጽቡቕ ነይሩ። ሓንቲ ድማ ካብ መጀመርያ ስጋብ መወዳእታ ሒዝካያ ነበርካ ኣብ ናይ ገጽካ ኤክስፕሬሽን፣ ገጽካ ተኣሲራ ነይራ ኣብዛ ናይ መታልሕካ። ዝያዳ ኣብ ገሊኡ ክትፈትሖ ክትኣስሮ ምስ ትፍትን፣ ኣብ ርእሲ እቲ ጽቡቕ እዩ። ንሱ ክትዕርዮ ፈትን ኢኻ። ሃብቱ፣ ብዝያዳ ኣብ ካልእ እዋን ኣብቲ ናይ ልምምድ እዋናት እውን ገለ ርእየካ ነይረ። እቲ ድምፅኻ ካብ ውሽጥኻ ክወፅእ እንከሎ ልክዕ ናይ ተባዕታይ ድምፂ በቃ ተሪር ነይሩ። ኣብዚ ሕጂ ናይ ብኽያት ቁዛመ ገለ ዝገበርካ ነዊሓ እንድያ ኮይና፣ ካብ ጎረሮኻ ዝወፅእ ኮይኑ ተሰሚዕኒ ንዓይ። ካብዚ ውሽጢ ኣይኮነን ነይሩ እቲ ድምፅኻ ዝወፅእ ነበረ፣ ይዓግተካ ነይሩ። ነዊሕ ንኸይተስተንፍስ እውን ይድርተካ ነይሩ። ነዊሕ ትድይብ ኣይነበርካን። ስለዚ፣ እዚ ንዓኻ ኣብቲ ናይ ምውሳእ ብቕዓት፣ ዋላ እውን እንተተንቀሳቐስካ፣ ዋላ እቲ ፋሻል ኤክስፕሬሽን ናትካ ጽቡቕ እንተኾነ፣ ቶናሊቲኻ እንድሕር ኣብ ድራማ እንድሕር ሞይቱ፣ ብዝያዳ ክቐትለካ ይኽእል እዩ። ንሱ ከተመዓራርዮ የላበወካ። በንጻሩ፣ ተመሳሳሊ ማለት እዩ። ናይ ሞኬ እውን ዛሕልታት ነይርዎ። ኣብ ፋሻል ኤክስፕሬሽን ተዋሳኢ ኢኻ። ብጣዕሚ ተዋሳኢ ኢኻ። ንዓይ ብጣዕሚ በቃ ከምዚ ምሽ ከድንቐካስ መግለጺታት ዝስእነሉ እየ። ኣብ ገጽካ ብጣዕሚ ናይ ምውሳእ መንፈስ ኣሎ። ኣብቲ ናይ ክብርን ለጠቕታን ግን ዳርጋ ዝበዝሓ ብሕሹኽታ ኮይነን፣ እተን ኣበሃህላ ኸዓ ሓደ ዓይነት ምንቅስቓስ ኮይነን ዝያዳ ንኦድየንስ ኣሰልቻዊ ክኸውን ስለ ዝኽእል፣ ኣብ ቀጻሊ ኣብ ዝኾነ እዋናት ንሱ ኣመዓራሪኻ ኣብቲ ናይ ሕርቃን ምንዳርን፣ ስጋብ ሰፋሕፋሕ ክትብል ትኽእል ኢኻ። መድረኽ ንዓኻ እዩ ተገዲፉ ዘሎ። ተኣሲርካ ከም ናይ ግጥሚ ክንበብ የብሉን። ብሓፈሻ ግን ኣብ ኩላትኩም ጽቡቕ ፐርፎርማንስ ነይሩ። Thank you። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቮካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጺኡን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። እቲ ናይ ልምምድ ግዜ ከመይ፣ እንታይ እዋናት ኣሕሊፍኩም? ከመይ ከመይ ነይሩ? ናይ ልምምድ ግዜ ብጣዕሚ ጽቡቕ ነይሩ። ማለት እንዳተዛነና ኢና ልምምድ ንገብር ነይርና። ብዓብዩ እቲ ዝነበረ ጭርሖና፣ ማለት፣ ውድድር እዩ እዚ። ግን እቲ ውድድር ዝበሃል ረሲዕና ጽቡቕ መሬት ከነርኢ፣ ንድያኑ ይኹን ንተዓዘብቲ ይኹን እቲ ጽቡቕ ዝኾነ ፐርፎርማንስ ኣርኢና ብዘየገድስ ምሕላፍ ምትራፍ ኣብ ርእስና ክነእትዎ ከም ዘይብልና ጽቡቕ ውሕሉል ዝኾነ ምርኢት፣ ናይ መድረኽ ምርኢት በተን ተዋሂበናና ዘለዋ ግዜ መጢንና፣ ከነርኢ እዩ እቲ ቀዳማይ ሸቶና ነይሩ። ነዚ ኸኣ ኣብ ልምምድ ብዝግባእ ተግቢርናዮ ዝብል እሙንቶ ኣለኒ። ብዓብዩ እውን ንሶም ኣጋጣሚ ኮይኑ እዩ፣ እዞም ግሩፕ እዚኦም ንዓይ በጺሖምኒ። እንድዒ ማራ ንፉዓት እዮም። ብዘይ ቃል ዓለም ንምዝራብ ማለት እዩ። ኣዝዮም ንፉዓት እዮም። ብዓብዩ ግን፣ ንፉዓት ኢልካ ጥራይ፣ ድውሰን ወይ ድማ ድርበ ዘረባ ኣይኮነን፣ ፕራክቲካል ስለ ዘርእዩና ብግብሪ ንስኹም እውን ክትርእይዎም ኢኹም። ንዓኹም ጽቡቕ ፍርዲ፣ ጽቡቕ ውሳኔ ይሃብኩም፣ ንዕኦም እውን ጽቡቕ ዝኾነ ውድድር ይግበረሎም። ንተዓዘብትና እውን እንዳተዛነዩ እንዳተዘናግዑ ክርእይዎም፣ ሞራል ክህብዎም በዚ ኣጋጣሚ እዚ ደጊመ መልእኽተይ ከሕልፍ ይፈቱ። የቐኒለይ። ስለዚ ተዳሊኹም ኣለኹም? ተዳሊና ኢና። ሒዝናዮ ዘለና ግጥሚ ትብጻሕ ናብ ሂትለር ትብል ግጥሚ እያ ሒዝናልኩም መጺና ዘለና። ነዚአን ከኣ ብዝግባእ እቲ ግጥሚ፣ እቲ ንዓታ፣ እቲ ናይ ግጥሚ ትርጉምን ምስጢርን ገዲፍና ንዓና ዘገድሰና ዝያዳ ስምዒት ናይ ሓደ ተዋሳኣይ ስለ ዝኾነ ኣብኡ ከኣ ዝያዳ ሰሪሕና ብዝግባእ ተዳሊና ኣለና። ሰናይ ምክትታል ይግበረልና። ጽቡቕ ዕድል። ካብ ህያው ሲኦል እየ ናትካ ኣድናቒ። ንሓሶት ብሓይሊ ዝቕበል ከም ሓቂ። ሰላም ክብለካ እሞ፣ ከመይ ኣለኻ ሂትለር? ደሃይ ብስራት እዩ ጥራይ ንወቦ እምበር። ሓይሊ ሰብ ስኢነ ኣብ ከርተት ክሕን፣ ሓይሊ ዝግ መንጢለ ህበካ ብይን። ፈትየ ዶ መስለካ ከም ቃሕታይ ክኸውን? መዓት ዝዘነበ ናብ ምንታይ ዘይውግን? ንወቦ እወ ናብራይ። ከም ዓለምካ ኣይትኹን። ርሻን ዘዝወፁ ክሳድና ክረግፁ፣ ዘውዲ ዝደፍኡ ንዓና ክደፍኡ። ትንፋስና ወዲቕና። ኢድካ ኣይትስኣን ሂትለር። ሕማቕ ምሂርካልና። ዓቕሊ ጽበት ንመዓተካ እሞ ንዕዘቦም ከኣ ናትካ ሓሊፎሞ። ወቕቲ ሸተኽ በተኽ፣ ዘመን ውራ ውራ፣ ኣብ ዋዕላ ኣራዊት ደታ ክረድ ሽላ፣ ሰብ መብጽዓን በትርን እንድዒ ዕላማ ሎሚ እባ ለበምና። ድለ ምስ ኮና ውጉዝ ከይንብለካስ ተወጊዝና ኣለና። እወ ተወጊዝና ኣለና። ተወጊዝና። ተወጊዝና ኣለና። ክንደይ ምረኣኻ፣ ክንደይ ምረኣኻ ሎሚ እንተትህሉ፣ እዋን መጽዩ ስምካ ዝነግሰሉ። በብዘለናዮ እዋን ተሓላሎ፣ ሃልሃልታ ዝኸበዳ ዓለም መቑሎ። ኮፍ እንተበልና ምቕላው ኣሎ፣ ጥር እንተበልና ቆሊብ ኣሎ። ጼርናዮ ዘለናስ ባሕሪ ነይኽእሎ። ጨካን ድዮም ዝብሉኻ? ጨካን ድዮም ዝብሉኻ? እንተምጽኡ ኣኪሉ ዝኹስትር ተጸሊኡ፣ ሎምስ በል ኣለና ምስትንፋስ ዝኸልኡ፣ እወ ኣለና፣ እወ ኣለና ምስትንፋስ ዝኸልኡ፣ ምስትንፋስ ዝኸልኡ። ገለ፣ ገለ፣ ገለ መጽዮምና፣ ገለ መጽዮምና፣ እንጉዕ ሰብ ዝበልዑ፣ ገለ መጽዮምና፣ ገለ መጽዮምና። ናትካስ እኮ ሃድን፣ ናትካስ እኮ ሃድን ምኩሓት ተለዉ፣ ናትካስ እኳ ጽልኢ ጸፊፉ በስሪቡ። ሰብ ግዜ ግና፣ ሰብ ግዜ ግና፣ ሰብ ግዜ ሓይኾም ይጠፍኡና ኣለዉ። ትጎዮም ዝነበርካስ ይጎዩና ኣለዉ። ቡ፣ ቢ፣ ከም ዘይበልና ጸሓይ ንዘይኣምኑ ሰባት መጽዮሙና፣ ሰባት መጽዮሙና ብመቑሕ ዘእምኑ፣ ሰባት መጽዮሙና ብመቑሕ ዘእምኑ። እንድዒ፣ እንድዒ እዚ ግዜ ንምንታይ ምዃኑ፣ እንድዒ እዚ ግዜ ንምንታይ ምዃኑ፣ እንድዒ እዚ ግዜ ንምንታይ ምዃኑ። ዕጫኻ ዝበጽሖ ኣብ ጎድንኻ እንተሎ፣ ምናልባት ቃንዝኡ የሕምመካ እንተሎ፣ እንታይ ኮን ኣቢስካዮም ኮንካ ኢኻ? ዓንተር ንጊሊኡ ንሱ ንትሕትኡ፣ ሓመድ ይስንትሩ መንጉዳ ከውጽኡ፣ ደምና እዩ መኽፈልቶም ካብ ሓርገጽ ዝኸፍኡ። እወ፣ ደምና እዩ መኽፈልቶም ካብ ሓርገጽ ዝኸፍኡ። ኣዕጽምትና ዛሬባ ደንበኦም፣ ጸሓይና ትፈስም መርዚ ንትተፍኦም። ንሕና ሴፎም ባዕልና ዋልትኦም። ዝኽደንዎም ዝፈትሑ ቅናቶም፣ ንጻዕጋር ወፈራ ዝሓድሩ ካዕቢቶም፣ ኣሕዋት ከናቑቱ ዝነግፉ ብልሓቶም፣ ካብ ማሕዘል ክሳብ ሓመድ ዝሰርዑ ጸላእቶም፣ ከም ገረብ ብሓኽላ ስብይ ናቶም። ክንደይ ኢልካ ክትጸሓፍ ናይዚኣቶም? ረብሪብና። ክንደይ ኢልካ ክትጸሓፍ ናይዚኣቶም? በቃ ቅሰን ሂትለር፣ ዛንታኻስ ንቡር እዩ። ንጥብጣብ ናይ ብርዐይ ቢቕቢቕታ ልበይ እዩ። ከምዚ ክብል ዝጸሓፍክዎ ደብዳበ ወረ ክሰደሉ መንገደኛ እንተረኺበ፣ ከም ሳህያይ ምስ እኽሊ ዝቐድዎ ድኹዒ፣ ግዳ ምስ ወቓዕስ ርኤ መዋቕዒ። ዓሽገያ ወዝብስ ተማን ርድዒ። ክልእኻ ዓሽገያስ ተማቲኤ እንድዒ። ንሓደ ክንዕቆ ንኻልእ ክቐብጾ፣ ንሓደ ክቐብጾ ንኻልእ ክንዕቆ፣ ዝኣምኖ ስኢነ ንገነት ዝልእኾ። በቃ ዝኣምኖ ስኢነ ንገነት ዝልእኾ። ዝኣምኖ ስኢነ ንገነት ዝልእኾ። ሕራይ፣ ጽቡቕ፣ ጽቡቕ ፐርፎርማንስ፣ ጽቡቕ፣ ኣብቲ ኣወሳስኣኹም፣ ኣብ ሰለስቲኹም ብሓፈሻ ኣጥብብ ከነብላ ጽቡቕ ናይ ፋሻል ኤክስፕሬሽን ኣወሳስኣ ኣለኩም። ገጽኩም ጽቡቕ ይሰርሕ እዩ። ዝተፈልየ፣ ቁሩብ ኣብ ናይ ፍስሃ ኣብዘን ናይ መወዳእታ ዝነበራ ንዳረ በዚሐን ቁሩብ እተን ብሕሹኽታ ክትብለን ዝግበኣካ ነገራት ንሰን ጠቕላላ ጠፊአን፣ ጠቕላላ ናብቲ ናይ ኣልቶ ክትጻወቶ ትኽእል ነገራት ደይብካ፣ እተን ምንቅስቓሳት ከኣ ድሩታት ኮይነን ቁሩብ ቅይር እንተተብለን ነርካ ደስ ምበለን ነይሩ። ከም ተወሳኺ፣ ሄርሞን ኣባኻ ጽቡቕ ነይሩ። እቲ ኣወሳስኣ፣ እቲ ስምዒታት ገለ ከምዚ፣ ብዘይ ቀልዓለም ኣብታ ትወርደላ ነበርካ፣ ግን ዲያሎግ እኳ ኣብ ኣልቶ ወዲእካ ንዓ ድሕሪኣ ትወርድ ነይርካ። ምስቲ ምንቅስቓስካ ድምፅኻ እንድሕር ክልቲኡ፣ ተራጻሚ ነገር ክፈጥር ይኽእል እዩ። ክልቲኡስ ብማዕረ ክትወስዶ የብልካ። ናብ ሓደ እዋን ውድእ ኣቢልካ ረሸሽ ተትብል ድሕሪኡ ዝሕል ኢልካ ክትጅምር እንከለኻ ጽባቐ ምሃለዎ። ጆኒ ጽቡቕ፣ ኣወሳስኣ ኣለካ። ቁሩብ ምስትኽኻል ዘድልዮ ኣብ ናይ ድምፂ እዩ። እሱ ኸዓ ምስ ግዜ ዝኾነ ነገራት ምትዕርራያት ምስ ትገብረሉ ዝያዳ ተፈጥሮ ኣሎ ዝኾነ ነገራት ክስታይ ትገብረካ። ብሓፈሻ ካብ ውሽጥኻ ስለ ዝወፅእ እቲ ድምፅኻ ግን ነቲ ናይ ኣወሳስኣኻ ነገር ፌክ ከምስሎ ኣይክእልን እዩ። ብኣይ ወገን፣ ዕጋበት ነይርዎ። ቁሩብ እንታይ ምሃብኩኻ ሓንቲ ኮመንት፣ ጽቡቕ ሓደ ገለ ነገር በዚ መጺእካ ገለ መጺኦምና ገለ ኢልካ ነዚ በዚ ዘሎ ካራክተር ምስ መጸካ ወዲእካ ብዓይንኻ ዋላ ክተውፅኦ ትኽእል ኢኻ። እቲ ካራክተር ከም ዝወፀ ስኢልካልና ኣለኻ ምስ ከተውፅኦ ትኽእል ኢኻ ነቲ ካራክተር። ብድሕሪኡ ንስኹም ትሕሹ ኢልካ ነቲ በዚ ዘሎ ትዛረቦ እንከለኻ ነቲ ፋኒኻ እቲ ናይ ምውሳእ ነገር ብስቕታ ትዋስኦ ነገር ኣብ ከምኡ ክትጥቀመሉ ኣለካ። ኣብ ካልእ እዋን ንሱታት ምትዕራይ ኣድልዮ። ብሓፈሻ ግን ደሓን ዝኾነ ምርኢት ኣለና። ታንኪ ዩ። ኣብ ናተይ፣ ርእይቶ ብሓፈሻ ጽቡቕ እዩ ዝብል ኣረኣእያ እዩ ዘለኒ። ግን ናይ ሄርሞን ኣልዒለ ክዛረብ እቲ ምንቅስቓሳትካ ኣብ ገለስ የድክመካ። ከምዚ ቫይብሬሽን ምሽ ኣሎ። ናይ ሳዕስዒት ትለምድ ኣለካ ከምዚ ኢልካ። ሕጂ ኣብኡ ብዙሕ ኣእማን እዩ ዝብለኒ ንዓይ፣ ግን እቲ ምጽኢካ መጀመርያ ሰማይ ናብ ጸጋምካ ጌርካዮ ኣሚጥካዮ ሲ ናብኡ ጥራይ ኢኻ። ብኡ ከም ዝኸደ ሂትለር መንገዲ ሰማይ ሲ ብኣ ጥራይ ትርዳእ ጸኒሓ ናይ ደሓር ንዓ ተወሳኺት ከዓ ኣማኒት ዝገበራ ድማ ናይ ጆን መጺኡ። ጆን ካልኦት ካራክተራት በዚ ጽኒሕልና። ለካ በዚ ሂትለር ኣቐሚጡስ በዚ ካልኦት ካራክተራት ጽኒሕልና መንገዲ ሰማይ በዚ ንሓዞ ደሓን በዚ እዩ ክንልና ሕዚ ግዜኡ። ብሓፈሻ ግን ምንቅስቓሳትካ ኣብ ገለ መለ ከዓ እቲ ኣወጣጥኣ ናይ ቃላትካ ድኸም ይብል። እቲ ኣብ ገጽካ ዝረኣይ ነጸብራቕ ግን፣ ብሓቂ ጽቡቕ እዩ። ጽቡቕ እዩ። እቲ ኣብ ገሊኡ ትገብሮ ነበርካ ምውዳቕ ምትሳእ፣ እቲ ኣብቲ መሬት ኮንካ ክትልለው ምፍታን፣ እህህታኻ ገለገለ ጽቡቕ። ግን ኣብ ገሊኡ እቲ ናይ ኣጠቓቕማ ድምፅኻ፣ ቶን ኣይትሕልዎን ጌርካ። ገሊኡ ብጽቡቕ ወፅእ፣ ገሊኡ ኢኻ በልሓጥሓጥ ይብል ነይሩ። ናይ ጆን ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እቲ ሬንጅ ናይቲ ደሃይካ ታሕቲ ክወርድ ከሎ፣ እቲ ማእከላይ ኣብቲ ላዕሊ ክድይብ ከለኻ፣ እቲ ድልካ ነድሪ፣ እቲ ምንቅስቃስ ኩሉ እቲ ትገብሮ ኣክት ዋን፣ እቲ ምንቅስቃሳትካ ጽቡቕ እዩ። ብዘይ ቀልዓለም፣ ጽቡቕ ኣባኻ ሓንቲ ርእይቶ የብለይ። ኣብ ፍስሃ፣ ሕጂ እቲ ኣቃውማኻ፣ ጸሓፊ ደብዳቤ ምዃንካ፣ ናይ ቀለም ሰብ ምዃንካስ የእምነና እዩ፣ ግን ብጀካ እቲ ሒዝካዮ ዝመጻኻ ርእይቶ ንብለካ ከለናስ ናይ ቀለም ጸገም ምዃንካ፣ ካልእ ትሬን ደስ ኮይኑ ሓንቲ ዓይነት ኣብ ላዕሊ እንዲኻ ትጻወት፣ ግን ሓንቲ ኮይኑ ምውራድ ምድያብ፣ ከምኡ ጌርካ ማዕበላዊ ስምዒታት እናፈጠርካ ከተትሕዘና ዝያዳ ጽቡቕ ምሃለዎ። ላዕሊ ላዕሊ ጥራይ ኮንካ እንተ ላዕሊሲ ኣብኣ ጥራይ ጸወትካ እናኸድካ ኩለን ላዕሊ ይኮና እንተን ንስኻ ክትብለን ዝግባኣካ። ደሓር፣ ትውድእ ከለኻ፣ ኣነ ሕጂ ብመቐልሕ እንዲበ ኣለኹ። እቲ ዳዊን ካይትኸድ ቃላት ትውድእ ስለ ዘለኻስ ከም መቐልሕ ጌርና ንሓዞ ደሓን። ኣዘርዋይዝ፣ እቲ ቅድሚኡ ዝነበረ ግን እቲ ኣጠቓቕማ ቃላትካ፣ ኣወሳስኣኻ፣ ስቴጅ ኮንትሮል ክትገብር ምፍታንካ ገለ ጽቡቕ እዩ። እዚኤን ርእይቶታት ኣለዋኒ። ብሓፈሻ ግን ናይ ሰለስቲኹም ካብ ናይ ኣቢነር ዝፍለይ ርእይቶ የብለይ። ጽቡቕ ስራሕ። እተን ተመሳሰልቲ እየን፣ እተን ዝሓዝኮንስ ዳርጋ ኢሎምወን እዮም። ሄሪ፣ ኣነ ናትካ ፈትዮ፣ ጽቡቕ ነይሩ። ኣብ ናይ ጆኒ ኸኣ ቁሩብ ይቕልጥፈኒ ነይሩ። እተን ስምዒታትሲ እትው፣ እትው፣ እትው ኢለናኒ፣ ቀልጢፈናኒ እምበር ጽቡቕ ነይሩ። እቲ ካልእ ስለ ዝሃቡኹም እየ። ኣብ ናይ ፍስሃ ኸኣ ቁሩብ ከምዚ፣ ናብ ምውሳእሲ ኣይከደን፣ ቁሩብ ካልእ ሂቦምኹም እዮም። ብሓፈሻ ግን ጽቡቕ ነይሩ። መርሓባ። ጉጅለ እንዳ ሂትለር። ብሓቂ እታ ስራሕኩም በቃ እጹብ ድንቂ እያ። ብዘይቀልዓለም ብሉጽ ኣቀራርባ፣ ብሉጽ ትርኢት ኣርኢኹምና ኢኹም። ነቲ ምርኢት ኢልኩም ዝገበርኩምዎ ጻዕሪ ኣብ ባይታ ርኢና ኢና። ብዘይቀልዓለም እንታይ እንታይ ወንዚፍኩም ንዕኡ ተቕርቡ ምስክርነት ሂቡ እዩ ባዕሉ እቲ ስራሕኩም። ብዝኾነ ግን ንዝቕጽል ውጽኢት ሄርሞን ሓሊፍካ ኣለኻ። ኣሐጎሰካ። ዮሃንስን ፍስሃን ኣብ መንጎ ናይ ክልቴኹም ዘሎ ጋፕ፣ ዋላ እውን ናይ ክልቴኹምን ናይ ሄርሞንን ዘሎ ፍልልይ ኣዝዩ ጸቢብ እዩ። ንዝቕጽል መድረኽ ግን ክትሓልፉ ኣይከኣልኩምን። ኣይትሕደጉና፣ ኣይትግደፉና። ኣብ ዝቕጽል በርቲዕኹም ክንርእየኩም ለይትን ቀትርን ኣይትደቅሱ፣ ጸዓሩ። ሕራይ ኣብ ከምዚ ዓይነት ደረጃ በጺሕኩም ክትወዳደሩ ምኽኣልኩም ብስመይን ብስም ተዓዘብትን ብስም ኣዳለውቲ እዚ መደብን ብኽብሪ የመስግነኩም፣ ንኹላትኩም ማለት እዩ። ኩሉ ግዜ ኣብ ሓደ ደረጃ ክትሰግር ሓደ እንዳተረፈ እቲ ሓደ እንዳሰጎመ ክኸይድ ግዴታ እዩ። ብፍላይ ኣብ ከምዚ ሳልሳይ መድረኽ ክትበጽሕ እንከለኻ፣ ክብደት ኣለዎ። ዋላ እውን እቲ ትሕዞ ነጥቢ እንዳተፈልዩ፣ እንዳተፈልዩ ስለ ትመጹ፣ ኣብቲ ሚዛናዊ ዝኾነ ነጥቢ ክንህብ ናይ ሸውዓተ ደያኑ ውጽኢት እዩ መጺኡ ዘሎ። ስለዚ ካብዚ መድረኽ እዚ ተኣሊኹም ማለት ካብ ስነ ጥበብ ተኣሊኹም ኣይኮነን። ኣይኮነን ዶ ሕጂ ንስኹም ሳልሳይ መድረኽ በጺሕኩም፣ እቶም ኣብ ካልኣይ መድረኽ፣ ኣብ ቀዳማይ መድረኽ እውን ዝወደቑ ከምኡ ዓይነት ርእይቶ ኢና ንህቦም። እቲ ዘይብሉ የብሉን፣ እቲ ዘለዎ ብቕዓት ዘለዎ ድማ ግድን ምስቲ ብቕዓት ዘለዎ ተወዳዲሩ ውፅኢት ከምፅእ። ስለዚ ብቐጥታ ናብ ውፅኢት ክኣቱ እየ። ኦኬ፣ ሮቤል ንቕድሚት፣ ሞኬ ንቕድሚት፣ መኮነን በቲ ተዋሂቡና ዘሎ ሪዛልት ነዚ መድረኽ እዚ ሓሊፍካ ኣለኻ። ሃብቱ ንቕድሚት። ሮቢ፣ እቲ ዝተዋህበ ርእይቶ ኣዝዩ ሃናጺ ከስርሓካ ዝኽእል ርእይቶ እዩ ተዋሂቡ። ብምሉእ ተሰሪሕካሉ ድማ ዓቢ ተዋሳኣይ ኮንካ ክርእየካ ይደሊ ኣብ ዝኾነ መድረኽ። ነዚ መድረኽ ግን ክትሰግሮ ኣይከኣልካን። ጽቡቕ ምንያት። ዳኒ ንቕድሚት። ሃብቱ፣ ብተዛማዲ እቲ ነጥቢ ክወሃብ ዝጸንሐ ኣዝዩ ተቐራራቢ ነጥቢ ተፈጢሩ ነይሩ ኣብ መንጎኹም። እቲ ክፈላልየኩም ዝኽእል እቲ ዝዓበየ ነጥቢ ተዋሂቡ ኣሎ። ብዝያዳ ካብቲ ዝተዋህበካ ስራሕ ሓይልካ ክትመጸና ነዚ መድረኽ ግን ሓሊፍካ ኣለኻ። ዳንኤል፣ ኣብዚ ናይ ሎማዓንቲ ዘምጸኻዮ ስራሕ ምስ ብጾትካ ተደሚሩ እቲ ዝተዋህበ ነጥቢ ካብቲ ቅድሚ ሕጂ ዝነበረ ፍሉይነት ነይርዎ እዩ። ንሱ ድማ ኣዝዩ ኣዝዩ ካብቲ ቅድሚ ሕጂ ተዳልዎ ዝነበርካ ስራሕ ጸብለል ኢሉ ስለ ዝመጸ ሓሊፍካ ኣለኻ። ጀጋኑ ኢኹም።